ከመይ ኣምሲኹም ዝኸበርኩም ተኸታተልቲ፣ ሰዓት 9 ኣኺሉ ንሎሚ ሓሙስ 25 ነሓሰ ዝተዳለወ ዜናዊ መሰናድኦና ንፍልም ኣለና። ጴጥሮስ መንግስ ኣርእስተ ዜና። ሎም ብዝተኻየደ መርመራታት ኮሮና ቫይረስ ተረኺቦም ክንክን ክግበረሎም ዝጸንሑ ሓሙሽተ ዜጋታት ተፋንዮም። ኣብ ዞባ ማእከል ልዕሊ 1.2 ሚልዮን ፈልስታት ኣግራብ ከም ዝተተኽለ በዓል ስልጣን ኣግራብን እንስሳ ዘገዳምን ሓቢሩ። ሃማደኤ ዞባ ጋሽ ባርካ ዓቕሚ ኣባላቱ ንምዕባይ ልዑል ኣተኩሮ ሂቡ ይሰርሕ ከም ዘሎ ገሊጹ። ብደረጃ ዓለም ብርቱዕ ጥሜት ናይ ዘጋጥሞም ሰባት ቁጽሪ ካብ 2019 ንድሓር ብልዕሊ ዕጽፊ ከም ዝወሰኸ ተሓቢሩ። ኣብ ሶርያ ኣንጻር ወተሃደራዊ ወፍሪ ኣሜሪካ ዝካየድ ተቃውሞታት እናዓበየ ከም ዝመጸ ተገሊጹ። ቀጠርን ፓኪስታንን ኩሉ መዳያዊ ዝምድነን ንምድንፋዕ ክሰርሓ ተሰማሚዐን። ሓበሬታ ካብ ሚኒስትሪ ጥዕና። ኮሮና ቫይረስ ተረኺቦም ኣብ ዞባ ማእከል ክንክን ክግበረሎም ዝጸንሑ ሓሙሽተ ዜጋታት ሓውዮም ሎሚ ተፋንዮም። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 10,149 በጺሑ ኣሎ። 10,046 ካብዚኦም ሓውዮም ዝተፋነዉ፣ 103 ድማ ብሞት ዝተፈልዩ እዮም። ሚኒስትሪ ጥዕና፣ 25 ነሓሰ 2022። ኣብ ዞባ ማእከል ዝተፈላለያ ኣካላት ብዝተሳተፎ ወፈራታት ካብ ምጅማር ክራማት ክሳብ ሕጂ ልዕሊ 1.2 ሚልዮን ፈልስታት ኣግራብ ተተኺሉ። ብዛዕባ እዚ ወኪል ኤሪና ዮናታን የዕብዮ ብመልክዕ ጸብጻብ ዘዳለዎ ትሕዝቶ ኣሎ። ዳናይት ገብረ ህይወት ከተቕርቦ እያ። ኣብ ዞባ ማእከል ናይ ሎሚ ዓመት ክራማት ካብ ዝጅምር ብዝተፈላለዩ ተግበርቲ ኣካላት ዛጊት ልዕሊ 1,200,000 ፈልስታት ኣግራብ ከም እተተኽለ ጨንፈር በዓል ስልጣን ኣግራብን እንስሳ ዘገዳምን ሓቢሩ። እቲ ኣብ ትሽዓተ መደበራት ፈልሲ ዝተዳለወ ፈልስታት፣ 63 ሚእታዊት ብኮማዊ ተሳትፎ ዓድታት፣ 13 ሚእታዊት ብወፍሪ ተምሃሮ ንልምዓት፣ 20 ሚእታዊት ብዝተፈላለያ ትካላት፣ 4 ሚእታዊት ድማ ብውልቀ ገረብቲ ከም እተተኽለን ብጥሉል ክራማት ተሓጊዙ ኣብ ጽቡቕ ኩነታት ከም ዝርከብን ሓላፊ እቲ ጨንፈር ኣቶ ኣብርሃም ተኽሉ ገሊጹ። እቲ ዝተዳለወ ፈልሲ ብዓይነት ክንሪኦ ከለና 33 ዓይነት ኮይኑ፣ እቲ ዝበዝሐ ግን ልዕሊ 80 ሚእታዊት ክንብል ንኽእል ኢና፣ ቀላሚጦስ እዩ። ካልእ መበቆላውያን ኣግራብ እውን ኣሎ፣ ከም በዓል ጽሕድን ኣውሊዕን ካልኦትን ዝኣመሰሉ ማለት እዩ። ሕጂ እቲ ምትካል ተኻይዱ እዩ። ዝሓለፈ ዓመት ጽቡቕ ጸዲቑ እዩ። ግን ኣብቲ መወዳእታ፣ ብፍላይ ካብ ወርሒ 4፣ 5ን 6ን ዝነበረ ሓያል ጸሓይ ካብቲ ዝጸደቐ ቀሊል ዘይበሃል ቁጽሪ ክሳይ ኣቢሉ እዩ፣ ሓሪሩ እዩ። ኣብዚ ዓመት እዚ ግን ዝናብ ጀሚሩ ኣሎ። እቲ ዝናብ ኣብ ምጅማሩ ከኣ እቲ ፈልሲ ተኺልናዮ ስለ ዘለና ክሳብ ሕጂ ኣብ ጽቡቕ ኩነታት ኣሎ ኢልና ኢና ክንዛረብ ንኽእል ማለት እዩ። ተሳተፍቲ ወፍሪ ተምሃሮ ንልምዓት ብጠቕላላ ኣብ 49 ነቑጣታት ተዋፊሮም ን33 መዓልታት ብዝዓመምዎ ዕዮ 223 ኪሎ ሜተር ሓድሽ ቅነታዊ ዛላታት ክሰርሑ እንከለዉ፣ 61 ኪሎ ሜተር ከም ዝጸገኑ፣ ከምኡውን ልዕሊ 166,000 ጎዳጉዲ ብምኹዓት 33 ዓይነታት ፈልሲ ከም ዝተኸሉን ልዕሊ 26,000 ኣግራብ ከም ዝኮስኮሱን እውን ኣፍሊጡ። ብዘይካዚ ክራማት ቅድሚ ምጅማሩ ኣብ ንኡስ ዞባ ሰረጀቓ ከባቢ ደንበዛውል ሃገራዊ ኮንፈደሬሽን ሰራሕተኛታት ኤርትራ ብዝወደቦን ሰራሕተኛታት 31 ትካላት ብዝተሳተፍዎን ናይ ምዝላይን ምፍዋስ ማይ ኩዖታትን ስራሕ ልዕሊ 10,000 ጎዳጉዲ ተዃዒቱ ፈልስታት ከም እተተኽሎ፣ ኣብ ከባቢ ማይ ሑጻ ድማ ዝሓለፈ ዓመት ዝጀመረን 21 ትካላት ብዝተሳተፍኦን ወፈራታት ልዕሊ 50,000 ፈልስታት ኣብ 50 ሄክታር ከም እተተኽለ ኣቶ ኣብርሃም ኣብሪሁ። ኣብ መወዳእታ ድማ ህዝቢ በብኸባቢኡ ዘካይዶ ዘሎ ማእቶታዊ ንጥፈታት ብሓፈሻ፣ መደባት ምግራብ ድማ ብፍላይ ኣድማዒ ውጽኢት ንኽርከቦ ዝተተኽለ ኣግራብ ክሳብቲ ዝድለ ደረጃ ዝበጽሕ ምክትታል ክግበረሉ ኣዘኻኺሩ። ክሳብ ሕጂ ምስ ምምሕዳር ዞባ ማእከል ብምትሕብባር እቲ ሓለዋ ዝካየደሉ ዘሎ። ንኹሉ ኣብ ዞባ ማእከል ዘሎ ክስታይ እዚ ናይ መገረቢ ቦታታት ክሳብ 120 ዝኾኑ ሓለውቲ ሕዛእቲ ወይ ከዓ ሓለውቲ ግራብ ተቖጺሮም ብምምሕዳር ዞባ ማእከል ነብሲ ወከፍ 1500 ንወርሒ ገለ እንዳተኸፈለ እዩ ሓለዋ ዝካየድ ዘሎ። እዚ ግን እቲ ዕማም ናይ ሓለዋ ንዕኡ ጥራሕ ክንሰኩሞ ኣይኮናን። ምምሕዳር ዞባ ማእከል ዓድታት እውን ንገዛእ ርእሰን እጃመን ምዃኑ ወይ ከዓ ናተን ዋንነት ምዃኑ ተረዲእወን ንሳተን እውን ኣብቲ ሓለዋ ንጡፋት ክኾና ክኽእል ኣለወን። ካብ ጤለ በጊዕ ወይ ከዓ ከብቲ ናብቲ ቦታ ንኸይኣትዉ ምኽልካል ገለ ጀሚርካ ክሳብ እቲ ሓለዋ ባዕሎም ምክያድ እውን እዚ ዘጠቓለለ ኣበርክቶ ክገብሩ ኣለዎም እቶም ዓድታት ዋላ ሓረስቶት ኢና ንብል። ጨንፈር ሃማደ ዞባ ጋሽ ባርካ ጎኒ ጎኒ እቲ ንኩሉ መዳያዊ ዕቤትን ምዕባለን ደቂ ኣንስትዮ ማእከል ዝገበረ ንጥፈታቱ ሞያውን ምሕደራውን ዓቕሚ ኣባላቱ ክብ ብምባል ኣብ ቀዳምነታቱ ሰሪዑ ብዕቱብ ይሰርሓሉ ከም ዘሎ ሓቢሩ። ሓላፊት ጨንፈር እቲ ዞባ ወይዘሮ ይሕደጋ ዮሃንስ ኣብ ስነ ስርዓት ምዝዛም ናይቲ ካብ 15 ክሳብ 18 ነሓሰ ዝተኻየደ ስልጠና ምሕደራን መሪሕነትን ኣብ ዘስምዐቶ ቃል፣ ማሕበር በብጽፍሑ ንዘሎ ዓቕሚ ኣባላቱ ክብ ምባል ልዑል ኣተኩሮ ካብ ዝህቦም መደባት ምዃኑ ኣብሪሃ። ትሕዝቶ ናይቲ 53 ሓለፍቲ ሃማደ ኣብ ንኡስ ዞባታትን ኣባላት ቤት ጽሕፈት ዞባን ዝተሳተፍኦ ስልጠና ምሕደራ ዓቕሚ ሰብን ግዜን፣ ኣተሓሕዛ ገንዘብን ሰነዳትን ከምኡውን ኣፈታትሓ ግርጭትን ትርጉም ብቑዕ መሪሕነትን ከም ዘጠቓልል ኣሰልጠንቲ ገሊጾም። ፕሬዚደንት ሃማደ ወይዘሮ ተኻ ተስፋ ሚካኤል ብወገና ብቕዓት ምሕደራን መሪሕነትን ኣባላት ምሕያል ማሕበር ንዘካየዶም ንጥፈታት ተወሳኺ ጸዓትን ድርዕን ከም ዝኾነ ኣረዲኣ። ሰልጠንቲ ብጊደአን ዝቐሰምኦ ፍልጠት ኣብ ዝነጥፋሉ ጽፍሕን ቦታን ብብቕዓት ከገልግላን ኣብ ፍልጠት ዝተመርኮሰ ኣገባብ ክኽተላን ከም ዝሕግዘን ብምጥቃስ በብደረጅኡ ክድፍኣሉ ኣተሓሳሲበን። ኣብ ተሰነይ ኣብ ጠንቅታትን ሳዕቤናትን ገበናትን በደላትን ከምኡውን ኣገባብ ምክልኻሉ ዘተኮረ ኣስተምህሮ ንተምሃሮ መንእሰያት ተዋሂቡ። ኣዛዚ ፖሊስ ንኡስ ዞባ ተሰነይ ካፕቴን እስቲፋኖስ ኪዳነ ኣብ ዝሃቦ ሓበሬታ፣ ኣብ ቀዳሞት ሽዱሽተ ኣዋርሕ ናይዚ ዓመት እዚ ካብ ዝተመዝገቡ 143 ገበናት ፈጸምቲ ናይቶም 116 ማለት 81 ሚእታዊት ብምትሕብባር ህዝቢ ከም ተረኽቡ ገሊጹ። መብዛሕትኦም ፈጸምቲ ኣብ ክሊ ዕድመ 13 ክሳብ 18 ዓመት ዝርከቡ መንእሰያት ምዃኖም ብምሕባር ድማ፣ ወለዲ ንደቆም ብስነ ምግባር ክኹስኩሱን ቅኑዕ መኣዝን ከትሕዙን፣ ካብ ሓደጋታት ባርዕ ንምድሓን ድማ ጥንቃቐ ከዘውትሩ ኣተሓሳሲቡ። ኣብዚ ዝተጠቕሰ ኣዋርሕ ንፖሊስ ካብ ዝተረከበ ዝጠፍአ 131 ንብረትን ጥሪትን እቲ 31 ናብ ዋና ክምለስ እንከሎ፣ 46 ንረኻቢ ከም ተዋህበ፣ 19 ናብ መንግስቲ ኣታዊ ከም ዝኾነ፣ 38 ከኣ ገና ውሳኔ ይጽበ ከም ዘሎ ዝሓበረ ካፒተን እስቲፋኖስ፣ ነዚ ዝጠፍአ ንብረት ንፖሊስ ናይ ምርካብ ሰናይ ባህሊ ኩሉ ዜጋ ክስዕቦ፣ ወነንቲ ድማ ንብረቶምን ጥሪቶምን ክቆጻጸሩ ተላብዩ። ሓደጋታት ተሽከርከርቲ ንምግታእ ክግበር ኣብ ዘለዎ ጥንቃቐ ሰፊሕ መብርሂ ድሕሪ ምሃብ ድማ፣ ተምሃሮ ብብሽክለታ ኣብ ዝጓዓዝሉ ሕግታት ትራፊክ ከኽብሩ፣ ከምኡውን ምትሕብባሮም ምስ ፖሊስ ከዕዝዙ መኺሩ። ተሳተፍቲ ኣብ ዝሃብዎ ርእይቶ፣ እቲ ኣስተምህሮ ኣብ ሕግን ስነ ምግባርን ንዝነበሮም ኣፍልጦ ዘብርኽ ስለ ዝኾነ ቀጻልነት ክህልዎ ተላብዮም። ኣብ 17 ምምሕዳራት ከባቢ ንኡስ ዞባ ጊንዳዕ ካብ ወርሒ ሓምለ ዝጀመረ ንጥፈታት ምዕቃብ ማይን ሓመድን ምጽጋን ጽርግያታትን ብሰፊሑ ይሰላሰል ከም ዘሎ ሓላፊ ቁጠባዊ ልምዓት ኣቶ ዳንኤል ብርሃነ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ዳንኤል፣ እቲ ኣብ ምምሕዳራት ከባቢ ሸባሕ፣ መትከል ኣቤት፣ ዓድ ሹማ፣ ደንጎሎ፣ ጋሕቴላይ፣ ደማስ፣ ማይ ሓባር፣ ለዓይተን፣ ፍሸይ ምራራን ንፋሲትን ከምኡውን ከተማ ጊንዳዕ ዝዕመም ዘሎ ስራሕ ምጽጋንን ምስራሕን ዛላታት፣ ከትርታት፣ ጀሪፋትን ዓግማትን ምግራብ፣ ምጽጋን ናይ ሓመድ ጽርግያን ምጽራግ ብድበት ዝመልአ ዲጋታትን ከም ዘጠቓልል ኣብሪሁ። ኣቶ ዳንኤል ኣስዒቡ፣ ኣብ ዝሓለፈ ዓመት ኣብ ከተማ ጊንዳዕ ዝተተኽለ መበቆላዊ ኣግራብ 50 ሚእታዊት ዕዉት ምንባሩ ብምጥቃስ፣ ኣብ ማይ ሓባር ዝተተኽለ ግና ከምቲ ዝድለ ውጽኢት ስለ ዘይተረኽቦ፣ ክኢላታት ሕርሻ መጽናዕቲ ክገብሩሉ ኣዘኻኺሩ። ኣብ ከተማ ጊንዳዕ ድማ ካብ ስንጭሮታት ዝወርድ ውሕጅ ናብ መንበሪ ኣባይቲ ንኸይኣቱ መከላኸሊ መንደቕ ይስራሕ ከም ዘሎ እቲ ሓበሬታ ብተወሳኺ ኣነጺሩ። ተሳተፍቲ ብወገኖም ኣብ ዝሃብዎ ርእይቶ፣ ዘሰላስልዎ ዘለዉ ንጥፈታት ቅድሚ ምጅማር ክራማት ባሕሪ ንምዝዛሙ ብንጥፈት ይሰርሑ ከም ዘለዉ ብምብራህ፣ ብዝለዓለ ከም ዝቕጽልዎ ኣረጋጊጾም። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ዜና ወጻኢ። ብደረጃ ዓለም ብርቱዕ ጥሜት ናይ ዘጋጥሞም ሰባት ቁጽሪ ካብ 2019 ንደሓር ብልዕሊ ዕጽፊ ከም ዝወሰኸ ጸብጻባት ውድብ ሕቡራት ሃገራት ኣነጺሩ። ብመሰረት እቲ ጸብጻባት ኣብዚ እዋን እዚ እቲ ኣሃዝ ናብ 345 ሚልዮን ክብ ከም ዝበለ ክፍለጥ ተኻኢሉ ኣሎ። ለበዳ ኮሮና ቫይረስ፣ ጸጥታዊ ቅልውላው ከምኡውን እናገደደ ዝመጽእ ዘሎ ክሊማዊ ነውጺ ቀንዲ ጠንቅታት ናይቲ ክስተት ምዃኖም ኣብቲ ጸብጻብ ተጠቒሱ። ልዕሊ ሽዱሽተ ኣዋርሕ ኣቑጺሩ ዘሎ ኲናት ዩክሬንን ኣብ ልዕሊ ሩስያ ዝጸድቕ ዘሎ ተደጋጋሚ እገዳታት እውን ንሓደጋታት ጥሜት የጋድዶ ከም ዘሎ ተገሊጹ። እዚ ኣብ ቁጽሪ ግዳያት ጥሜት ዝተረኣየ ልዑል ናህሪ ጥሜትን ሳዕቤናቱን ክሳብ 2030 ንምውጋድ ብደረጃ ዓለም ተወጢኑ ዘሎ መደብ ክሰምር ከም ዘይክእል ዘእንፍት ምዃኑ እዮም ክኢላታት ዝእምቱ። ኣብ ሶርያ ኣንጻር ወተሃደራዊ ወፍሪ ኣሜሪካ ዝካየድ ተቓውሞታት እናዓበየ ከም ዝመጸ ተገሊጹ። እዚ ዝተሓበረ ሎሚ 25 ነሓሰ ኣብ ምብራቓዊ ሸነኽ ሶርያ ኣብ ልዕሊ ዝርከብ መዓስከር ሰራዊት ኣሜሪካ ብዝተፈጸመ መጥቃዕትታት ሮኬት ብውሕዱ ሰለስተ ኣባላት ሰራዊት እታ ሃገር ከም ዝቖሰሉ ድሕሪ ምቅልሑ እዩ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ መልሰ ግብሪ ናይቲ ኣሜሪካ ትማሊ 24 ነሓሰ ኣብቲ ከባቢ ዘካየደቶ መጥቃዕቲ ኣየር ክኸውን ከም ዝኽእል ግና ግምታት ኣሎ። እቲ ዘካየደቶ መጥቃዕቲ ብኢራን ንዝድገፉ ዕጡቓት ዒላማ ዝገበረ ምንባሩ እያ ኣሜሪካ ሓቢራ ነይራ። ነቲ ብኣሜሪካ ዝተኻየደ መጥቃዕቲ ሽበራዊ ክብል ዝጠቐሶ ሓለዋ ሰውራ ኢራን መልሰ ግብሪ ክህበሉ ከም ዝኽእል ክእምት ጸኒሑ ኣሎ። ኣሜሪካ ኣብ ሶርያ ንእተካይዶ ዘላ ዝምታ ጸጋታት ንምውሓስ ኣብ ዝተፈላለየ ከባቢታት እታ ሃገር ተደጋጋሚ መጥቃዕትታት ከተካይድ ምጽንሓ ጸብጻባት የረድኡ። ብዘይካዚ ኣሜሪካ ንሽበራውያን ብምዕጣቕ ንቅልውላው ሶርያ መሊሳ ተጋድዶ ከም ዘላ ክትውቀስ ጸኒሓ ኣላ። ቀጠርን ፓኪስታንን ኩሉ መዳያዊ ዝምድነን ንምድንፋዕ ክሰርሓ ተሰማሚዐን። ቀዳማይ ሚኒስተር ፓኪስታን ሻህባዝ ሸሪፍ ትማሊ 24 ነሓሰ ኣብ ከተማ ዶሓ ምስ ሰብ መዚ ቀጠር ተራኺቡ ኣብ ዝተዘራረበሉ፣ ክልቲኣን ሃገራት ኣብ ጽላታት ወፍሪ፣ ንግዲ፣ መጓዓዝያ፣ ምክልኻል፣ ጸጥታን ካልእን ዘተኮረ ስምምዓት ከም ዝኸተማ እዩ ዝግለጽ ዘሎ። ቀጠር ኣብ ፓኪስታን ናይ ልዕሊ 3 ቢልዮን ዶላር ቁጠባዊ ወፍሪ ክትገብር ምዃና ኣብቲ ስምምዕ ተጠቒሱ። እቲ ቁጠባዊ ስምምዓት ብኸቢድ ተሃስዩ ከም ዘሎ ንዝግለጽ ቁጠባ ፓኪስታን ኣብ ምብርባር እወታዊ ተራ ከም ዝህልዎ እዩ ዝግለጽ። ብዘይካዚ ቀጠርን ፓኪስታንን ኣብ ምግታእ ሽበራ ክተሓጋገዛ ምዃነን ኣብቲ ርክብ ተረዳዲአን ኣለዋ። ቀንዲ ምኽንያት ምንዋሕ ኲናት ዩክሬን ከም ዝኾነት እትውቀስ ኣሜሪካ፣ ነታ ሃገር 3 ቢልዮን ዶላር ዝዋግኡ ተወሳኺ ኣጽዋር ክትልእኸላ ምዃና ኣፍሊጣ። እዚ ሓድሽ ወተሃደራዊ ደገፍ፣ ሩስያ ኣብ ልዕሊ ዩክሬን ወተሃደራዊ ስርሒት ካብ እትጅምር ንደሓር፣ ኣሜሪካ ካብ ዝለኣኸትላ ወተሃደራዊ ሓገዝ እቲ ዝዓበየ ምዃኑ ጸብጻባት የረድኡ። እቲ ደገፍ ዝተራቐቐ ስርዓተ ሮኬት ከም ዘጠቓልል ዝሓበረ ፕሬዚደንት ኣሜሪካ ጆ ባይደን፣ ኣብ ቀረባ እዋን ከም ዝትግበር ኣፍሊጡ ኣሎ። ኣሜሪካ ካብ ወርሒ ለካቲት ናይዚ ዓመት እዚ ጥራይ ብጠቕላላ ኣስታት 11 ቢልዮን ዶላር ዝዋግኡ ኣጽዋር ናብ ዩክሬን ከም ዝለኣኸት ጸብጻባት የረድኡ። ይኹን እምበር፣ እዚ ገዚፍ ወተሃደራዊ ሓገዝ ንኲናት ዩክሬን ኣናዊሑ ክሳራታቱ መሊሱ ከዕብዮ እንተዘይኮይኑ ዘምጽኦ ፋይዳ ከም ዘየለ መንግስቲ ሩስያ ክገልጽ ጸኒሑ ኣሎ። ኣሜሪካ ትልእኾ ዘላ ወተሃደራዊ ደገፍ ንዩክሬን ንምሕጋዝ ዘይኮነ፣ መቐጸልታ ናይቲ ኪዳን ሰሜን ኣትላንቲክ ኔቶ ንሩስያ ኣብ ክርደና ንምእታው ዘካይድኦ ዘለዋ ውዲት ከም ዝኾነ ወተሃደራውያን ተንተንቲ ይጠቕሱ። ኣሽሓት ሰራሕተኛታት ሪፓብሊክ ደቡብ ኣፍሪቃ፣ መንግስቲ መጠን ቁጠባዊ ዝቕባበ ንምግታእ ክሰርሕ ዝጽውዕ ሰላማዊ ሰልፊ ትማሊ 24 ነሓሰ ኣካይዶም። ንሳቶም ነዚ ጻውዒት እዚ ዘቕረቡ ኣብዚ እዋን እዚ ኣብ ደቡብ ኣፍሪቃ መጠን ዝቕባበ ናብ 7.8 ሚእታዊት ዓሪጉ ኣብ መነባብሮም ከቢድ ጸቕጢ ከም ዝፈጠረ ብምሕባር እዮም። እዚ ኣብ ደቡብ ኣፍሪቃ ተመዝጊቡ ዘሎ መጠን ቁጠባዊ ዝቕባበ ኣብታ ሃገር ድሕሪ 2009 ዝዓበየ ምዃኑ እዮም ጸብጻባት ዘረድኡ። ዋጋታት መሰረታዊ ጠለባት ህይወት ብናህሪ ይውስኽ ከም ዘሎ ዝጠቐሱ ሰራሕተኛታት ደቡብ ኣፍሪቃ፣ መንግስቲ ኣብ ደሞዝ ምትዕርራይ ክገብር ጸዊዖም ኣለዉ። እቲ ብማሕበራት ሰራሕተኛታት ዝተወደበ ሰላማዊ ሰልፊ ናብ ካልእ ከባቢታት እታ ሃገር ክካየድ ከም ዝኽእል እውን ይግለጽ ኣሎ። ኣብዚ ዓመት እዚ ብደረጃ ዓለም ተኸሲቱ ዘሎ ቁጠባዊ ዝቕባበ ኣብ መነባብሮ ዜጋታት ሓያሎ ሃገራት ከቢድ ጸገማት ይፈጥር ከም ዘሎ ጸብጻባት ይጠቕሱ። መንግስቲ ደቡብ ኮርያ ነፈርቲ ውግእ ሩስያ ክሊ ኣየር ሃገሩ ከም ዝጠሓሳ ንዘውጽኦ መግለጺ ሩስያ ነጺጋቶ። ሚኒስትሪ ምክልኻል ሩስያ ክልተ ስትራቴጂካውያን ደብደብቲ ነፈርቲ ሃገሩ ኣብ ክሊ ኣየር ባሕሪ ጃፓን ኮለላ ከም ዘካየዳ ብምጥቃስ፣ ደቡብ ኮርያ ዝሃበቶ መግለጺ ግና ካብ ሓቂ ዝረሓቐ ምዃኑ ትማሊ 24 ነሓሰ ኣረዲኡ። ደቡብ ኮርያ ንምንቅስቓስ ነፈርቲ ሩስያ ንምክትታል F-16 ዝዓይነተን ነፈርቲ ውግእ ከም ዘብረረት ኣፍሊጣ ኣላ። እዚ ሓድሽ ምዕባለታት ደቡብ ኮርያን ኣሜሪካን ኣብ መሬት ደቡብ ኮርያ ገዚፍ ምዃኑ ዝተገልጸ ወተሃደራዊ ልምምድ የካይዳ ኣብ ዘለዋሉ እዩ ዝኽሰት ዘሎ። ደቡብ ኮርያ ኣብ 2019 ንምብራቓዊ ገማግም ክሊ ኣየራ ከም ዝጠሓሰት ናብ ዝገለጸታ ነፋሪት ሩስያ ናይ መጠንቀቕታ ከም ዝተኮሰት ጸብጻባት ይሕብሩ። ይኹን እምበር ነቲ ክሲ ዝነጸገት ሩስያ ኣብ ልዕሊ ነፋሪታ ዝተወስደ ተኹታኺ ንዝበለቶ ስጉምቲ ኣብ እዋኑ ምኹናና ይዝከር። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። ሎሚ ብዝተኻየደ መርመራታት ኮሮና ቫይረስ ተረኺቦም ክንክን ክግበረሎም ዝጸንሑ ሓሙሽተ ዜጋታት ተፋንዮም። ኣብ ዞባ ማእከል ልዕሊ 1.2 ሚልዮን ፈልስታት ኣግራብ ከም ዝተተኸለ በዓል ስልጣን ኣግራብን እንስሳ ዘገዳምን ሓቢሩ። ሃማደኤ ዞባ ጋሽ ባርካ ዓቕሚ ኣባላቱ ንምዕባይ ልዑል ኣተኩሮ ሂቡ ይሰርሕ ከም ዘሎ ገሊጹ። ብደረጃ ዓለም ብርቱዕ ጥሜት ናይ ዘጋጠሞም ሰባት ቁጽሪ ካብ 2019 ንደሓር ብልዕሊ ዕጽፊ ከም ዝወሰኸ ተሓቢሩ። ኣብ ሶርያ ኣንጻር ወተሃደራዊ ወፍሪ ኣሜሪካ ዝካየድ ተቃውሞታት እናዓበየ ከም ዝመጸ ተገሊጹ። ቃታርን ፓኪስታንን ኩሉ መዳያዊ ዝምድነን ንምድንፋዕ ክሰርሓ ተሰማሚዐን። ዝኸበርኩም ተኸታተልቲ፣ ዜና ተፈጺሙ። ብሩኽ ለይቲ።